سلام زخبركم تخاتلتي مدب سبورت سينما سمرة ابنا يلوم تحزونا بوصيت هاغراويت غانتا ايرترا اب چامبيون قددم بشكليت عالم كيغالي قريتا ዝተሰمعهم ወይ ከም ትጽቢቶም ዘይረኸቡ ተኸታተልትና ሓደ ተሕስቶ ነቕርበልኩም ቀጽልና ድማ ኣብዚ ግዜ እዚ ንኤርትራ ክዋዳደራ ዝኽእላ ሃገራውያን ጋንታታት ኣፍሪቃ ከም በዓል መን ይኾና ዝብላ ተሕስቶታት ቀሪብናልኩም ኣለና ሰናይ ምክትታል قدمينا ملو تحستهم اتاونا اتي ابلع الهاقراويت غانتا ايرترا زنبرة تتسبيت سلمنتاي كند زبريخو كم زنبرة مفلات اقداسيو اتي تتسبيت كابادو زمت ازيكونا كابزوم كتسئلنا انغربولكم حقتات زنقاليو قداماي عوتات بينيام غرماي ኤርትራ በታሪኻ ኣብዚ ሕጂ በፂሓቶ ዘላ ኣብዚ ልዓለ ደረጃ ዝዋዳደሩ ፕሮፌሽናል ተቀዳደምቲ ሒዛ ይትፈልጥንያ ቢንያም ግርማይ ኣብ ቱር ዲ ፍራንስ ኣብ ክላሲክ ጌንት ወቨልገም ኣብ ጂሮ ዲ ኢጣልያ ታሪክ መስርሑ ከምኡን ኣብ ቱር ዲ ፍራንስ ታሪክ ምድጋሙ ንኤርትራ ኣብ ቅድድም ብሽክሌታ ዓለም ኣብዚ ልዓለ ደረጃ ሰቂልዋዩ እዚ ድማ ቢንያም ኣብዚ ዓይነት ዓበይቲ ውድድራት ተሳቲፉ ንቡሉጻት ረቲዑ ክብሪ ክጓናጸፍ ምኽኣሉ ኤርትራ ኣብ ቻምፒየን ዓለም እተካይዶ ውድድር ዝገብሮ አበርክቶኸ ዝብል ትጽቢት ፈጢርዩ ካለ እትውድድር ኣብ አፍሪቃ ሙዳብዩ ቻምፒየን ዓለም 2025 ኣብ ሩዋንዳ ከተማ ኪጋሊ ኣብ መሬት አፍሪቃ ምዃኑ ንኤርትራ ከምናይ ኣብ ሜዳና ዝዓይነቱ ስምዒት ስለዝፈጥረላ ሓበንን ኩርዓትን ተወሲኽዎ ብዙሓት ደገፍቲ ኣብዚ ንኣካላዊ ኣቃውማ አፍሪቃውያን ዝጥዕም ዝመስል ዓቐበት ዝበዝሖ ውድድር ኤርትራውያን ከም ዝብርትዑ ገይሩ ተገሚት እዩ بزيكازي اتقصالي معباله كالوتا تقادمتي بزيكا بينيام غرماي كم بعل تقادمتي كم هينوك ملوبرهان ناتنيل تسفاتيون مرهاو قدوس اب اوروبا بلوص منقسقاس كريو مصنحوميو እዚ ድማ ጋንታ ኤርትራ ብርክት ዝበሉ ሓያላት ፕሮፌሽናላት ዘለውዋ ጋንታ ኣዝብል ስእል ፈጢርዩ ስለዚ ደገፍቲ ኤርትራ ኣብ ቻምፒየን ዓለም ኪጋሊ ካብ ዘመዝገበቶ ውጽኢት ንላዕሊ ትጽቢት ነይርዎምዩ እንተኾነ ግን እቲ ዝተረኽበ ውጽኢት ክንግምግሞን ከለና ከም ስዕብ ይመስል ቀዳማይ ኣብዚ ውድድር ቢንያም ግርማይ ክሳብት ናይ መወዳእታ ወሳኒ ምዕራፍ ምስታ ቀዳመይቲ ማለት ሊዲንግ ጉጅለ ጸኒሕዩ ኣብ መወዳእታ ኪሎሜትራት ግን ምስ ከም በዓል ከም ታዴ ፖጋቻን ሬምኮ ኤቬኔፖልን ዝኣመሰሉ ተቀዳደምቲ ክስጉም ኣይከኣለን ካልኦት ኤርትራውያን ተቀዳደምቲ እውን እንትኾኑ በብሓደ ካብቲ ውድድር ወፂኦም ወይ ንድሕሪት ተሪፎም እዮም ስለዚ ኤርትራ ከም ሃገር ኣብዚ ውድድር እታ ዝለዓለ ደረጃ ዝሓዘት ኣፍሪቃዊት ሃገር ኮይና ዛዚማያ እዚ ንበይኑ ዓብ ዓወት እዩ አማኑኤል ገብረዝ ጋብሔር ኣብ ቶፕ 30 ብምእታው በዓለም ለኻዊ ደረጃ ኣዝዩ ክብ ዝበለ ውጽኢት እዩ ቻምፒዮን ዓለም ብርዝነቱን ብዝሳተፍዎ ሓያላት ዝኾኑ ተቀዳደምቲ ካብ ዝኾነ ካልእ ናይ ሓደ መዓልቲ ውድድር ኣዝዩ ከቢድ እዩ ስለዚ እቲ ውጽኢት ሃገራዊት ጋንታ ኣዕጋብ ዶ ነይሩ ወይስ ኣይኮነን ዝብል ሕቶ እቲ መልሲ ኣዕጋብ ዝብል ቃል ብኸመይ ኩርናዕ ከም ንሪኦ ይምርኮስ ቀዳማይ بعين سمعتن تثبيتن دغافي انتدا ترايو عقابي نبرن دغفتي درجان ورق ميداليان يم تصبيام نساتوم نت بينيام اب كال وددرات زر ايو بقعتريوم ابزون كدغمو يزبل امنت نيروميو سلازي امانيل توب 30 ميتاو كم زتلمد وصيتنبر كم عوت هيقصروان كالاي بعين حقኛ ኩነታት እንተዳ ተራዩ አጋብን ዝናአድን ውጽኢትዩ ስለምንታይ ቀዳማይ ናይ ጋንታ ስራሕዩ ሃገራት ከም ቤልጂየም ወይ ስሎቬንያ ሾሞንተ ወይ ትሽዓተ ሓያላት ተቀዳደምቲ ሒዘን እንዛኣትዋ ኩላቶም ንሓደ መራሒ ክከላኸሉን ነቲ ውድድር ክቋጻጸሩን ይውዕሉ ኣብ መወዳእታ ግን እንኮጥራ ይዝዕወት ኤርትራ ምስትሒዛቶ ዝኣተወት ዋሕደ ተቀዳደምቲ እቶም ዝተረፉ ካብቲ ንደረጃ ንታሕቲኦም ነይሮም እቲ ናይ ጋንታ ሚዛን ምስ ሓያላት ሃገራት እንተዳ ተዓዚብና ክወዳደሩን ኣይክእልኒው ካልኣይ ንውሓትን ክብደትን ውድድር ቻምፒየን ዓለም ክሳብ 270 ኪሎሜትር ዝጓዓዝሉ ካብ 6 ክሳብ 7 ሰዓታት ዝወስድ እዩ ስለዚ ኣብቲ መድረኽቲ ምስታፍውን ንበይኑ ዓወት እዩ ካልእ ከም ቀዳመይቲ ኣፍሪቃዊት ሃገር ኣብዚ ውድድር ምዝዛም እዚ ንኤርትራ ኣብ ኣህጉራ ዘለዋ ልዕልና ዘረጋገጸን ነቲ ንዓመታት ዝተሰርሓሉ ስራሕ ፍሪኡ ዝተረኣየሉን እዩ ውጽኢት ሃገራዊት ጋንታ ኤርትራ ኣብ ቻምፒየን ዓለም 2025 ከምቲ ኣብ ሓንቲ ፍርቂ ዓቐን ማይ ዝሓዘት ጥርሙዝ ገሊኦም ፍርቂ መሊኣ ዝብል ኣረዳዳ ዘለዎም እቶም ካልእ ድማ ፍርቂ ጎዲላ ዝብል መረዳእታ ዘለዎም ኢልካ ክግለጽ ዝካኣል እዩ እቶም ፍርቂ ጎዲላ ዝብሉ ነቲ ዘይተረኽበ መዳልያን ዓወትን ሪኦም ክኾኑ ከለው እቶም ፍርቂ መሊኣ ዝብሉ ድማ
ነታ ሃገራዊት ጋንታ ኤርትራ ምስቶም ሓያላት ተቀዳደምቲ ዓለም ተወዳዲራ ንኹሎም ኣፍሪቃውያን ድማ በሊጻ ኣብ ውሽጢ 30 ዝበለጹ ምእታዋ ከም ዓቢ ሱግሚ ንቅድሚት ዝረአዩ እቲ ውጽኢት ኣብ ሓቀኛ ኩነታት ተሞርኪስካ ክረአ እንከሎ ኣዕጋብን ንመጻኢ ተስፋ ዝህብን እዩ ዝብል መደምደምታ ዘለዎም ብዙሓት ወገናት እዮም ንፈለማ እዋን ኣብ ቻምፒዮን ዓለም ከም ሓንቲ ካብተን ክዕወታ ይኽእላን ዝበሃላ ጋንታታት ተራእኻ ኣተባባዕ ውጽኢት ከተምጽእ ንበይኑ ዓወት እዩ እዚ ተሞክሮዚ ንመጻኢ ቻምፒዮን ዓቢ ትምህርትን ምድላውን ክኸውን እዩ እቲ ሕልሚ መዳልያ ጌን ኣሎ ሓደ ሱግሚ ጥራይ ተሪፍዎ ሃገራዊት ጋንታ ቅድድም ብሽክሌታ ኤርትራ ማለት ሬድሲ ካመልስ ኣብ ኣፍሪቃ ንዓመታት ዝጸንሐ ክብርታት ኣብ ቅድድም ብሽክሌታ ኣለዋ ቅድድም ብሽክሌታ ኣብ ኤርትራ ትርጉሙ ካብ ስፖርት ንላዕሊ ኮይኑ ሓደ ክፋል ባህልን መንነትን ተባሂሉ ክዝረበሉ ይኽእል እቲ ካብ ዘመነ መግዛእቲ ኢጣልያ ዝጀመረ ብሽክሌታ ናይ ምዝዋር ባህሊ ኣብ መዓልታዊ ንጥፈታት ናይ ህዝቢ ኤርትራ ሰሪጽ እዩ ከም ውድብ ስፖርት ኣብ ከተማታት ኤርትራ ኣብ እዋን ውድድር ዝረአ ህዝባዊ ደገፍን ውዕውዕ ናይ ውድድር መንፈስን ምስቲ ኣብ ፍላንደርስ ወይ ቱስካኒ ዝረአ ፍቕሪ ቅድድም ብሽክሌታ ዝዳረግ እዩ እዚ ድማ ንመንእስያት ከም በዓል ቢንያም ግርማይ ከም ኣብነት ሒዞም ናብዚ ስፖርት ንኽሳተፉ ዓቢ ድርኺት ይፈጥረሎም ኤርትራ ብተፈጥሮኣ ንቅድድም ብሽክሌታ ዝተፈጥረት እያ ከተማ ኣስመራን ከባቢያን ኣብ ልዕሊ 2300 ሜትሮ ካብ ጽፍሒ ባሕሪ ስለትርከብ እዞም ተቀዳደምቲ ብተፈጥሮ ኣብ ዝበረኸ ቦታ ማለት ሃይ አልቲቲዩድዮም ልምምዶም ዘካይዱ እዚ ድማ ኣብ ዝተሓተ ቦታታት ኣብ ዝግበር ውድድራት ዝለዓለ ዓቕሚ ሳንቡኡን ጽንዓትን ይህቦም እቲ ዝተፈላለየ ቅርጽ መሬት ካብ ገፊሕ ሜዳታት ክሳብ ከቢድ ዓቐበታት ዝሓዘ ስለ ዝኾነ ንተቀዳደምቲ ኩሉ መደያዊ ብቕዓት ንኽህልዎም ዝሕግዝ እዩ ተቀዳደምቲ ከም በዓል ቢንያም ግርማይ ናትናኤል ተስፋጽዮን መርሃዊ ቅዱስ ሄኖክ ሙሉ ብርሃን ኣማኑኤል ገብረዝጋብሔር ኣብ ዝለዓለ ደረጃ ማለት ወርልድ ቱር ምስ ሓያላት ጋንታታት ዓለም ምውድዳሮም ንሃገራዊት ጋንታ ዓቢ ተመክሮን ክብርን ኣምጺኢላ እዩ ዓወታት ቢንያም ግርማይ ኣብ ቱር ዲ ፍራንስ ጂሮ ዲ ኢጣልያ ከምኡውን ጌንት ወቨልገም ዝኣመሰሉ ክላሲካት ንስም ኤርትራ ኣብ ዓለም ኣጸቢቑ ኣጉሊሕዎ እዩ ምዝ ኩሉ ሓይሊ ግን ኤርትራ ኣብ ቻምፒዮን ዓለም 2025 ምስ ከም በዓል ስሎቬንያ ቤልጅየም ወይ ዴንማርክ ንኽትወዳደር ዘኽእላ ዓቕሚ የብላን ምስ ኤውሮጳውያን ብምውድዳር ኣብ መንጎ ፌደሬሽን ኤርትራን ፌደሬሽናት ናይ ኤውሮጳን ዓቢ ናይ ወፍርን ናይ ሃብትን ፍልል ኣሎ እዚ ኸኣ ኣብ ምድላው ናይ ስፖርት ሳይንስ ኣብ መሳርሒታት ንኣብነት ንፋስ ዝጻውራ ብሽክሌታታት ኣብ ዝተማልአ ናይ ጉጅለ ደገፍን ካልእን ክጥቀስ ይከኣል ቻምፒዮን ዓለም ንሓደ መዓልቲ ዝግበር ኣዝዩ ነዊሕን ኣድካምን ውድድር እዩ ተቀዳደምቲ ኤርትራ ብፍላይ ኣብ ዓቐብ ዝበለጹ እኳ እንትኾኑ እቲ ውድድር ግን ብቕርጽ መሬት ጥራይ ዝውሰን ኣይኮነን ቦታኻ መሓዝ ንፋስ ምብታን ኣብ ገፊሕ ጽርግያ ምውድዳርን ታክቲካዊ ውሳነታት ምውሳድን ኣዝዩ ወሳኒ እዩ ኣብዚ መዳይዚ እቶም ዓመት ሙሉ ኣብ ከምዚ ዝበለ ኩነታት ዝወዳደሩ ኤውሮጳውያን ልዕልና ኣለዎም ኤርትራ ካብ ዘላቶ ደረጃ ንቅድሚት ክትስጉም እዞም ስዕቡ ነጥብታት ክጥቀሱ ይኽእሉ ወፍሪ ኣብ ታክቲካዊ ስራሕ ሃገራዊ ፌደሬሽን ቅድድም ብሽክሌታ ኤርትራ ኣብ ኣካላዊ ምድላው ጥራይ ዘይኮነስ ኣብ ታክቲካዊ ብስለት ክሰርሖ ዝግብኦ ስራሕ ክቕጽሎ ይግባእ ሓበራዊ ሃገራዊ ስትራቴጂ ምሕንጻጽ ንዓበይቲ ውድድራት ከም ቻምፒዮን ዓለም ወይ ኦሎምፒክ ቅድሚ ኣዋርሕ መደብ ብምውጻእ እቲ መደብ ንመራሒ ጋንታ ንሓገዝቲ ከምኡውን ንነፍሲ ወከፍ ተቀዳዳማይ ግቡኡን ሓላፍነቱን ብንጹር ዘነጽር ክኸውን ይግባእ ኤርትራ ብተፈጥሮ ናይ ዓቐብ ሓኾርቲ እተፍሪ ሃገር እኳ እንተኾነት ኣብ ካልእ ዓውድታት ከም ስፕሪንተራት ኣንጻር ግዜ ኣብ ዝግብር ውድድር ዝሳተፉ ታይም ትሪያሊስት ከምኡውን ኣብ ገፊሕ ጽርግያ ንነዊሕ ዝጓዓዙ ተቀዳደምቲ ንምፍራይ ዝዓለመ መደብ ክህልዋ ይግባእ ብዘይካዚ ሓያል ምትሕብባር ምስ ፕሮፌሽናል ጋንታታት ሃገራዊ ፌደሬሽን ቅድድም ብሽክሌታ ኤርትራ ምስተን ኤርትራውያን ተቀዳደምቲ ዝሓዛ ጋንታታት ጥቡቕ ርክብ ብምፍጣር ኣብ ዓበይቲ ሃገራዊ ውድድራት ንምስታፍ ምቹእ ኩነታት ንምፍጣር እቲ ጻዕሪ ብዝሓየለ ክንህር ይግባእ ኣብዚ ግዜ እዚ ተወዳደርቲ ኤርትራ ዝኾና ሃገራት ኣፍሪቃ ኣብ ህልው ኩነታትን መጻን ብኸመይ ክንግምግሞ ንኽእል ሩዋንዳ ከም ኣንጋዲት ሃገረ ቻምፒዮን ዓለም 2025 ዓቢ ተመክሮን ድርኺትን ረኺባላ እዚ ንብዙሓት መንእስያት ከም ዘበራብር ርድዩ ሩዋንዳውያን ልክዕ ከም ኤርትራውያን ብተፈጥሮ ኩሉ መዳያዊ ተቀዳደምቲ ንክኾኑ ዝሕግዝ ቅርጺ መለማመድ መሬት ብራኸን ኣለዋ እንተኾነ ግን ኣብ ውልቃዊ ተመክሮ ካብ ኤውሮጳ ክበስሉ ይግባእ
ደቡብ አፍሪቃ ነዊሕ ዓመታት ኣብ ዕብላለ ቅድድም ብሽክሌታ ኣፍሪቃ ነይራ። ብሉጻት ተቐዳደምቲ ከም ሉዊስ ሜንኪስ፣ ዳሪል ኢምፔይን ዝኣመሰሉ ኣብ ወርልድ ቱር ኣፍልጦ ረኺቦም እዮም። እቲ ሃገር ዝሓሸ ቁጠባዊ ዓቕምን ትሕቲ ቅርጽን እኳ እንተለዋ ከም ናይ ኤርትራ ዝበለ ኣብቲ ስፖርት ዘሎ ፍቕርን ባህልን ብሽክሌታ ግን የብላን። አልጄሪያን ሞሮኮን ነዊሕ ታሪኽ ቅድድም ብሽክሌታ ኣለወን። ኣብ ቀረባ ዓመታት ግን ከም ናይ ኤርትራ ዝበለ ጽልዋ ኣብ መድረኽ ዓለም ክፈጥራ ኣይረኣናየንን። ሃገራዊት ጋንታ ኤርትራ ኣብ ኣዝዩ ወሳኒ መድረኽ እያ ትርከብ። ኣብ ኣፍሪቃ ንግስነታ ዝተረጋገጸ እዩ። እቲ ናይ ሓቂ ብድሆ እቲ ሓይሊ ውልቀ ሰባት ናብ ዝተዋሃሃደ ሓይሊ ጋንታ ቀይርካ ምስ ሓያላት ዓለም ምግጣም እዩ። እቲ ጉዕዞ ካብ መድረኽ ኣፍሪቃ ናብ መድረኽ ዓለም፣ ጉዕዞ ካብ ብሉጻት ውልቀ ሰባት ናብ ሓንቲ ሓያል ጋንታ ምዃን እዩ። ቻምፒዮን ዓለም 2025 ኣብ ሩዋንዳ ዘይቀሊል ትምህርቲ ሓዲጉሎ። እቲ ሕጂ ዘሎ ወለዶ ብቢንያም ግርማይ ተመሪሑ ዝኸይድ ወርቃዊ ወለዶ እዩ። ነዚ ዕድል እዚ ብስትራቴጂን ብሓድነትን እንተደኣ ተጠቒምናሉ ኣብ ቀጻሊ ዓመታት ኣብ መድረኽ ቻምፒዮን ዓለም ወይ ኦሎምፒክ ሓደ መዓልቲ ኤርትራዊ ኣብ ናይ ዓወት መድረኽ ደው ክብል ክንርኢ ዘጠራጥር ኣይኮነን። ዝኸበርኩም ተኸታተልትና ናይ ሎሚ ትሕዞና ኣብ ዝፈጺምና ኣለና። ብምክትታልኩም ክብረት ይሃበልና። ሰሰናዩ Sport film